سلام نيماكي ميديا تخطاتلتي كامل لهم أنا دحاني እግዚአብሔር ይመስገን ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና ምኽሪ እተድልያ ዛንታን ነባኹም ሒዜ ኣቀሪበለኹ ክሳብ መወዳእታ ብምክትታል ሓሳብ ርእትኹም ኣብ ናይ ኮመንት መጻሕፍ ቦታ ግደፉላ ናፍቲ ዛንታ ቅድሚ መባለይ ግን ነዚ ቻናል ሳብስክራይብ ዘይገበርኩም ሰባት እንተዳሕልኹም ነዚ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ ናፍቲ ዛንታ ኸብለኩም ሰናይ ምክትታል ሰላም ኣሕዋተይ ጓል 21 ዓመት እየ ሕዚ ኣብ ኣሜሪካ እየ ዝነብር ዘለኹ ናብዚ ኸብዝኣቱ 3 ዓመት ገይረለኹ ብትምህርቲ ስለ ዝመጻኹ ቀጥታ ናብ ዶርም እያኣቴ ግና ኩነታት ጽቡቕ ስለ ዘይኮነለይ ናብ ወድሓትነይ ናብ ካሊእ ስቴት ከይደ እናተመሃርኩ ንምስራሕ ወሲነ የኸይደ ነይረ ወድሓትነይ ዕድሚኡ ልዕሊ 40 ስለ ዝኾነ ብነገራት ኣይንረዳዳእን ትምህርተይ ገዲፈ ን8 ሰዓት ኣብ ስራሕ እየ ዘሕልፎ ትምህርቲ ክመሃር ኢለ ናብ ኣሜሪካ ዋላ ጉዕዞን ተገበርኩ ብዘይ ቅርሺ ትምህርቲ ግን ኣመና ስለ ዝኸበደኒ ትምህርቲ ገዲፈ ናብ ስራሕ ኣበልኩ ብሰዓት $9 ጥራሕ እዩ ነይሩ ክፍሊተይ ምኽንያቱ ናይ መጀመርታይ ስለ ዝነበረ ደሞዘይ ኣመና ዝተሓተይ ነይሩ ድሕሪ ግዜ ወድሓትነይ ዓርኩ ምሳና ንኽነብር ንገዛና ኣምፂዎ ወድሓትነይ ከምዚ መግበሪኡ ምኽንያት ናይ ገዛ ክራይ ንሰለስተ ንኽንከፍሎ ኢሉ እዩ ኣብ ኣሜሪካ ገዛ ክራይ ምስ ካልኣይካ ወይ ምስ ሳልሳይካ ኢኻ ትካረ ከምኡ እንዳበልካ እውን ንሰለስተ ጋጭኻ ትኸፍል በዚ ምኽንያት እውን ወድሓትነይ ዘምፅኦ ዓርኩ ምሳና ክነብር ጀመረ ወድሓትነይ መብዛሕትኡ ግዜ ኣብ ዘይነብርን ናይ መኪና ሾፌር ስለ ዝነበረ ናብ ዝተፈላለዩ ዓድታት ጉዕዞ ይገብር እዩ በዚ ምኽንያት ድማ ድሕሪ ግዜ ምስተዓርኩ ጽቡቕ ቅርርብ ጀሚርና ብሓደ ስለ ንነብር ድሕሪ ግዜ ድማ ናብ ፍቕሪ ቀይርናዮ ድሕሪ ዋርሕ ሓደ መዓልቲ ክገብሮየ ኢለ ሓሲበዮ ዘይፈልጥ ነገር ተፈጠረ ኣብ ዓደይን ከለኹ ነዚ ነገር ክገብር ሓሲበዮ ይፈልጥን ናታይ ሓሳብ ዝነበረ ብድንግለይ ንዘለዓለም ክነብር እዩ ነይሩ ግና እንታይ ዋጋ ኣለዎ ሓደ መዓልቲ ጌጋ መዓልቲ ውዒለ ምስ ዓርገ ወድሓትነይ ዘይግበር ገይረ ምስኡ ሓዲረ እዚ ብምፍጣሩ ብጣዕሚ ሓሪቐ ኣብ ዓደይን ከለኹ እዚ ነገር ፈቲነዮ ይፈልጥን ነይረ ድሕሪ ግዜ ተደጋጋሚ ክንፍጽሞ ጀሚርና ጾታዊ ርክብ ምስ ገበርና ወልፊ ኮይኑኒ ምስኡ ዝገብሮ ጾታዊ ርክብ ኣመና ክዕግበኒ ስለ ዝጀመረ እምብለይ ክብሎ ይደለኹን ሓደ ግዜ ስለ ዝጀመርክዎ ብተደጋጋሚ ርክብ ክንፍጽም ጀመርና ነዚ ነገር ግና ወድሓትነይ ይፈልጥን ምኽንያቱ ወድሓትነይ ብዙሕ ግዜ ምሳና ስለ ዘይነብር እንታይ ዓይነት ቅርርብ ኣለና ዝፈልጦ ነገር ኣይነበረን ድሕሪ ግዜ ድማ ናብ ፍቕሪ ቀይርናዮ ብተደጋጋሚ ጾታዊ ርክብ እንዳፈጸምና ብሓደ ክንከውን ቀጸልና ድሕሪ ግዜ ተደጋጋሚ ክንፍጽሞ ጀሚርና እዚ ኩሉ እንትኸውን ግና ሓደ ነገር ኣይነገርክዎን ክነግሮ ብጣዕሚ ፈሪሐ በጃኹም ናይ ማኪ ሚድያ ተኸታተልቲ ከይትቀየሙለይ ኣነ ናይ HIV ቫይረስ ተጠቃዒት እየ HIV ኣብ ደመይ ከም ዘለኒ ነጊረዮ ይፈልጥን HIV ኣመና ከቢድ ሕማም ብምዃኑ እንተነጊረዮ እንታይ ከም ዝገብረኒ ይፈልጥን ኣይነገርክዎን ዘለኹ ብዙሕ መዓልቲ ብዘይ ምንም መከላኸሊ ርክብ ፈጺምና ኢና ግና እስካብ ሎሚ ጣዕሳ ተሰሚዑና ይፈልጥን ነይሩ ምኽንያቱ ምስኡ ዝገብሮ ጾታዊ ርክብ ኣመና መዕገብ ስለ ዝነበረ ሕዚ ግና ኣመና ክጣዓስ ጀሚረ ምኽንያቱ ኣነ ብስድራ ዘምጻኽዎ ሕማም ንኡኡ ክልክሞ ድሌት ኣይነበረንን በዚ ምኽንያት እየ ድማ ከምተን መጀመርታ ዝበልኩኹም ብድንግለይ ክነብር ዝደሊ ዝነበርኩ ምኽንያቱ ሰብ ክልክም ኣይደለን ነይረ
جنا حدا معلت ساتينا ركب مسفت سمنا نيتسوتاو ركب عقابت سلز فلت كوا بدحريقو انبخبلوك عالكون حدا جيزي سلز لكم كوا كقوارص ويدلخون من قارون يدلخون نيرا انت حزقنا كمي كيرخ نقرو أمنا فريح اللخو هزي بتعمج انك جير اللخو سألن اشتن انت حموو انت سئلوو أمنا يفرح دق آسيا أبيني كي نقرو فريحة مخنياتو انت دقانا جيرايو نسو ندار سلزخونا بتأدقوي كم زقاتلني أي تراترن حزن تاقبر أما خروني نتجزا قديفة نابكالي كي خيد دما أفتعدي خالي سبز فلتو سبي باللين نبيني كي نبرون عقمي باللين أنا نسعد $9 تخفالي سلزخونكو نبيني تخاري عرسيك إلى نابرايك مرحيك إلن ودحاتني ب HIV فيروس تتقعيت مخاني يفلت ايو مخنياتو ازحمام كاولد ديز وراسكو سلازخونا ودحاتني يون كمز عينة ركب كنجمري نايلو سلازي ترترى نعركوي ناقرون انت حزقنا مس ودحاتني كدواولو خلو يفرح مخنياتو بورا ودحاتني ينقرو دوخون النابلو يفرح أمو تخاتاتلتي ناي ماكي ميديا انت خقبرت مخروني كافت جزا خيوتز بيني عقمي اتودحتني عركون كافت جزا نخوتز خيقبر بخمي من قدي أمنا فرح اللخو زنقر مس ودحتني كي يواقعلو يفرح اللخو بتحمام كم استدقع اي ترات ارن مخنياتو بتدقاقامي ركب بترحنا سلزفت زمنا كم زم حلالفو اي ترات ارن سلازي حدا ما عالت تحكمون تدأ فليتو كقتلنيو بجاهم اي ماكي ميديا تخطاتلتي تقدسكم حساب رئيتوكم او ناي كومنت مزحف بوتا قدافو لي كم ببويا سلام ناي ماكي ميديا تخطاتلتي كميل لهم للومي هزالكم قريبا زنبركو زانتا نزي مسل نيرو إذا زانتا أمنا زفرحن أمنا زجنقن زانتايو نزابو عالت زانتا ناون حساب رئيتوكم أو ناي كومنت مزحف بوتا حسابكم قدفولا نز چانال سابسكرايب زي قبركم سوات انت دأحليكم نز چانال سابسكرايب بمقبار نتا ناي دول ملكت بمنكا ناي چانالنا نيوترو تخطاتلتي كتخونن اللابو بقصالي بخالي سانتا بخالي مدب بخالي حساب كسابن الراخب سسنا ينو خلاتنا يغني لي